ሰላም ክቡራት ተኸታተልቲ፣ ንሎሚ 17 ጥቅምቲ ኣብ ዝተዳለወ ዜናታት፣ ኣብ ኤርትራ ኣብ ልዕሊ መራሕቲ ሃይማኖት ካቶሊክ ዝተወስደ ናይ ምእሳር ስጉምቲ፣ ሕብረት ኣፍሪቃ ብዛዕባ ኲናት ትግራይ ዘውፅኦ መግለጺ፣ ትግራይ ህጹጽ ጻውዒት ምቕራባ፣ ወዱ ንሙሴቪኒ ይቕሬታ ምሕታቱን ኣብ ዶባት ቱርክን ግሪኽን ዝተረኽቡ ስደተኛታት ብዝምልከት ዝወፀ ዜናን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኤርትራ ኣቡነ ፍቕረ ማርያም ሓጎስ ጳጳስ ዘመንበረ ሰገነይቲ ቀደም ንግሆ 15 ጥቅምቲ ካብ መገሽኦም ናብ ማዕረፎ ነፈርቲ ኣስመራ ምስ ኣተዉ ብቐጥታ ብኣባላት ጸጥታ ኤርትራ ተኣሲሮም ከም ዝተወስዱ ምንጭታት ካብ ውሽጥን ወጻእን ኣረጋጊጾም ክትብል ማዕከን ዜና ቢቢሲ ጽሒፋ። ኣቡነ ፍቕረ ማርያም ድሕሪ ማእሰርቶም ካቶሊካዊት ቤተ ክርስቲያን ንዝምልከቶ ኣካላት መንግስቲ ብዛዕባ ሃልዋቶም ምስ ሓተተት ሒዝናዮም ኣለና ዝብል መልሲ ከም ዝተዋሃበ እቶም ምንጭታት ሓቢሮም። ይኹን እምበር ሰበ ስልጣን ኤርትራ ነቶም ኣቡነ ብምንታይ ምኽንያት ከም ዝኣሰርዎም ዝኾነ ይኹን ወግዓዊ መግለጺ ኣይሃቡን። ኣቡነ ፍቕረ ማርያም ሓጎስ ከምቲ ቤተ ክርስቲያን ንህዝቢ ብመንፈሳዊ ሓልዮትን ብፍቕርን እትናብዮ፣ መንግስቲ ከኣ ማሕበራዊ ኣገልግሎት ብምቕራብ ንህዝቢ ከገልግሎ ኣለዎ ዝብል መንፈሳዊ ማዕድኦም ከቕርቡ ዝጸንሑ ኣቡን ምዃኖም ይፍለጥ። ብተወሳኺ ኣባላት ጸጥታ ኤርትራ ንቆሞስ ቤተ ክርስቲያን ቅዱስ ሚካኤል ኣባ ምሕረት ኣብ እስጢፋኖስ እውን ዝሓለፈ ሰሉስ ካብ ሰገነይቲ ንደልየካ ኣለና ኢሎም ከም ዝወሰድዎ እዛ ማዕከን ሓቢራ ኣላ። ሰበ ስልጣን ኤርትራ ንሃለዋት እቶም ካህን ብዝምልከት ካብታ ዝተኣስሩላ ሰዓት ክሳብ ሕጂ ዝኾነ ይኹን ሓበሬታ ኣይሃቡን። ኣበይ ከም ዝተቐየዱን ስለምንታይ ከም ዝተታሕዙን እውን ዝተገልጸ ነገር የለን። ብተወሳኺ ኣብዚ ቀረባ መዓልታት ኣባ ኣብርሃም ዝተባህሉ ካህን ማሕበር ካፑቺኖ እውን ካብ ከተማ ተሰነይ ብኣባላት ጸጥታ ኤርትራ ተኣሲሮም ከም ዘለዉ እውን እዛ ማዕከን ጽሒፋ ኣላ። ኩሎም እዞም ኣገልገልቲ ካቶሊካዊት ቤተ ክርስቲያን ኣቡንን ካህናትን ምኽንያት መእሰሪኦም ክሳብ ሕጂ ኣይተገልጸን ኣሎ። ከም ዝፍለጥ ሰበ ስልጣን ኤርትራ ኣብ ዝሓለፈ ቀረባ እዋን እውን ብማሕበር ላሳለ እትመሓደር ኣሕዳሪት ቤት ትምህርቲ ሕርሻን ቴክኒክን ሓጋዝ ከምኡውን ኣብ ደቂ ምሓረ እትርከብ ቤት ትምህርቲ ቴክኒክ ዶን ቦስኮ ከም ዝሃገረ ይፍለጥ። ኣብ 2009 እውን ብካቶሊካዊት ቤተ ክርስቲያን እምነት ሚስዮንን ኦርቶዶክስን ከምኡ ድማ ሃይማኖት እስልምና ዝመሓደራ ዝነበራ ኣብያተ ትምህርቲ ካልኣይ ደረጃ ሃጊሩ ነይሩ እዩ። ኣብ መላእ ሃገር ንዝርከባ ትካላት ጥዕና ካቶሊካዊት ቤተ ክርስቲያን ከም ዝወረሰ እውን ኣብ እዋኑ ከም ዝተቓልሐ ዝዝከር እዩ። ሕብረት ኣፍሪቃ ኣብ ዘውፅኦ መግለጺ ኣቦ ወንበር እቲ ሕብረት ሙሳ ፈኪ መሓመድ እቲ ኣብ ክልል ትግራይ ጸንኪሩ ዝካየድ ዘሎ ኲናት ኣመና ከም ዘሻቐሎ ገሊጹ። ብፍላይ ኣብዚ መወዳእታ እዋን ኣብ ዘቕረቦ መጸዋዕታ ፍልይ ብዝበለ ቃና ህጹጽ ዘይቅድመ ኩነታዊ ምቁራጽ ተኹስን ምጅማር ሰብኣዊ ኣገልግሎታትን ክትግበር ጸዊዑ። ኣብዚ እዋን እዚ ኣብ ትግራይ ብሸነኽ ዶብ ኤርትራ ዝካየድ ዘሎ ኲናት ኣሰካፊ ብዝኾነ መልክዑ ጸንኪሩ ይቕጽል ምህላው ክግለጽ እንከሎ ኣቓልቦ ዝተፈላለዩ ዞባውያንን ኣህጉራውያን ትካላት ስሒቡ ኣሎ። ብቕጽበት ደው ንኽብል ድማ መጸዋዕታት ክቐርበሉ ይስማዕ ኣሎ። እዚ ሕጂ ዝካየድ ዘሎ ኲናት ካብ ሽረ እንዳስላሴ ንኣንፈት ሰሜን ኣስታት 35 ኪሎ ሜትር ርሒቑ ኣብ ዝርከብ ከባቢታት ዓዲ ዳዕሮን ዓዲ ነብሪድን ይካየድ ከም ዘሎን ኣብ ከተማ ሽረን ከባቢኣን ድማ ጽዑቕን ተኸታታሊ ደብደባት ድሮንን ኣየርን ከምኡውን ከበድቲ ብረት ይካየድ ከም ዘሎ ምንጭታት ካብቲ ከባቢ ኣረጋጊጾም። ነዚ ምርኩስ ብምግባር ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ፣ ሓላፊት ኣህጉራዊት ትካል ረድኤት ሕቡራት መንግስታት ኣሜሪካ USAID ሳማንታ ፓወር፣ ላዕለዋይ ሓላፊ ሕብረት ኤውሮጳ ጆሴፍ ቦሬል ኣብ ሽረን ከባቢኡን ዝካየድ ዘሎ ጽዑቕ ኲናት ደብዳብን ከም ዘሻቐሎም ገሊጾም ምንባሮም ይዝከር። ሳማንታ ሓይልታት ምክልኻል ኢትዮጵያን ኤርትራን ናብቲ ተመዛበልቲ ዝተዓቕበሉ መዓስከራት እንተኣትዮም ክስዕብ ዝኽእል ግህሰትን ሰብኣዊ ቅልውላውን ኣሻቓሊ ምዃኑ ገሊጻ እያ። ቤት ጽሕፈት ዝምድናታት ትግራይ ኣብ ዘውፅኦ ህጹጽ ጻውዒት ዝርከቦ መግለጺ ንኣስታት 2 ዓመት ዝጸንሐ ኲናት ንምቁራጽ ሕብረት ኣፍሪቃ ብቕልጡፍ ነቲ ኲናት ደው ከብለሉ ዝኽእል መንገዲ ከናዲ ድሕሪ ምጽዋዕ ንሶም ተኹሲ ደው ምባል ከኽብሩ ምዃኖም ኣፍሊጦም። ብቕልጡፍ ተጻብኦታት ምቁራጽ ክንሕግዝ ድልዋት ኢና እውን ኢሎም። ብተወሳኺ ማሕበረሰብ ዓለም ሰራዊት ኤርትራ ካብ ትግራይ ክስሕብ ከገድድ፣ ተጻብኦታት ብቕልጡፍ ደው ክብል ግብራዊ ስጉምታት ክወስድ፣ መንግስቲ ኢትዮጵያ ናብ መኣዲ ልዝብ ክመጽእ ጸቕጢ ክግበር ንጽውዕ ክብሉ ሰበ ስልጣን እቲ ብኲናት ዝተሃስየ ክልል ትግራይ ኣብ ዘውፅኦ መግለጺ ሓቢሮም። እዚ ድማ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሓመድ ብሰንበት ኣብ ሰሜን ኢትዮጵያ ቅልጡፍን ብዘይ ቅድመ ኩነትን ተኹሲ ደው ክብል ኣለዎ ኢሉ ድሕሪ ዘቕረቦ ጻውዒት ስዒቡ እዩ ዝወጽእ ዘሎ። ኣብ ወርሒ ነሓሰ ኣብ መንጎ ክልቲኦም ወገናት ዝነበረ ተኹሲ ናይ ምቁራጽ ስምምዕ ካብ ዝፈርስ ኣትሒዙ ኲናት ብሓያል መልክዕ ተጋዲዱ እዩ ዝርከብ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ምስ ኣሜሪካን ካልኦት ምዕራባውያን ሓይልታትን ብምዃን ብዛዕባ እቲ እናገደደ ዝኸይድ ዘሎ ግጭት ኣብ ልዕሊ ሰላማውያን ሰባት ዝኸተሎ ሳዕቤንን ስግኣቱ ክገልጽ እንከሎ ክልቲኦም ወገናት ነዚ ኣዕናዊ ግጭት ክፈትሑ ይጸውዑ። እዚ ከምዚ ኢሉ እንከሎ ድማ ኣባል ፈጻሚ ስራሕ ህወሓት ፕሮፌሰር ክንደያ ገብረ ህይወት ዘርጊሕዎ ኣብ ዘሎ ሓበሬታ ቃል ብቓሉ ብኤርትራውያን ዝምራሕ ወራር ትግራይ በቶም ክልተ ማንታ ጨኮንቲ ኣብይ ኣሕመድን ኢሳያስ ኣፈወርቅን ኣብ ልዕሊ ሽረ ነቲ ዝነበረ ሰብኣዊ ቅልውላው ብዘጋድድ መልክዕ ደብዳብ ምግባር ይቕጽል ኣሎ። ሓንቲ ኣደ ህይወታ ክትስእን እንከላ ቆልዓ ዝርከቦም ኣርባዕተ ድማ ብኸቢድ ቆሲሎም ክብል እዩ ጽሒፉ። ብመሰረት ብዝተፈላለዩ ማዕከናት ዝርጋሕ ዘሎ ሓበሬታ ኣብዚ እዋን እቲ ኲናት ኣብ ከባቢ ሽረ ብጽዑቕ መልክዕ ይካየድ ከም ዘሎን ኣብ ልዕሊ እታ ከተማ ከኣ ሓያል ደብዳብ ይፍጸም ከም ዘሎን እዩ ዝግለጽ። ወዱ ንፕሬዚደንት ኡጋንዳ ዮወሪ ሙሴቪኒን ኣዛዚ ሰራዊት ምድሪ ዝነበረን ጀነራል ሙሆዚ ካይነሩጋባ ንፕሬዚደንት ኬንያ ዊልያም ሩቶ ወግዓዊ ይቕሬታ ሓቲቱ። እቲ ኡጋንዳዊ ጀነራል ኣብ ማሕበራዊ ገጻት ብዛዕባ ኬንያን ሓድሽ ዝተመርጸ ፕሬዚደንት እታ ሃገርን ዘዋርድ ጽሑፋት ድሕሪ ምዝርግሑ ኣብ መንጎ እዘን ክልተ ሃገራት ዲፕሎማስያዊ ነውጺ ተፈጢሩ እዩ ጸኒሑ። ጀነራል ሙሆዚ ንናይሮቢ ብኲናት ክንሕዛ ልዕሊ ክልተ ሰሙናት ኣይወስደልናን እዩ ብምባል ነታ ከተማ ምስ ወረራ ኣበይ ክነብር ከም ዝደሊ ምግላጹ ዝርከቦም ተኸታታሊ ጽሑፋት ዘርጊሑ ነይሩ እዩ። እንተኾነ ጀነራል ሙሆዚ ድሒሩ ኣብ ዝዘርግሖ ናይ ይቕሬታ ጽሑፍ ምስ ፕሬዚደንት ዊልያም ሩቶ ካብ ቀደም ምሕዝነት ከም ዝነበሮ፣ ጌጋ ፈጺሙ እንተኾይኑ ከኣ ከም ዓቢ ሓዉ ይቕሬታ ክገብረሉን ተማሕጺኑ። ጽሑፋት ድሕሪ ምዝርግሑ ፕሬዚደንት ዮወሪ ሙሴቪኒ ንሙሆዚ ካብ ስልጣን ከም ዘፋነዎ ኣብ እዋኑ ተገሊጹ እዩ። ገለ ሚኒስተራት ዩጋንዳ ጀነራል ሙሆዚ ይቕሬታ ብምሕታቱ ብምምጓስ ፕሬዚደንታት ኡሁሩ ኬንያታን ዊልያም ሩቶን መሓዙት ዩጋንዳ ከም ምዃኖም መጠን ነቲ ናይ ይቕሬታ ጻውዒት ብምቕባል ንክልቲአን ሃገራት ካብ ዲፕሎማስያዊ ወጥሪ ከናግፍወን ጸዊዖም። ትካል ስደተኛታት ውድብ ሕቡራት ሃገራት ኣስታት 100 ዝኾኑ ስደተኛታት ኣብ ዶብ ግሪኽን ቱርክን ዕርቃኖም ወጺኦም ብምርካቦም ኣዝዩ ዘሕዝን ምዃኑ ገሊጹ። መበቆል ናይዞም ስደተኛታት ካብ ሶርያን ኣፍጋኒስታንን ከም ዝኾነ ዝተገለጸ ኮይኑ፣ ጎረባብቲ ሃገራት ቱርክን ግሪኽን እቶም ስደተኛታት ዕርቃኖም ወጺኦም ብምርካቦም ንሓድሕደን ይወቃቐሳ ኣለዋ። ግሪኽ ከምዚ ዝገበረት ቱርክያ ብምባል ንስልጣነ ደቂ ሰባት ዘሕፍር ተግባር እዩ ኢላ ትወቅስ። ቱርክ ብወገና ነታ ጎረቤታ ዘቕረበቶ ክሲ ናይ ሓሶት ዜና ኢላ ብምንጻግ ንግሪኽ ብጨካንያ ከሲሳታ። በንጻሩ ትካል ስደተኛታት ውድብ ሕቡራት ሃገራት ነቲ ጉዳይ መርመራ ክገብረሉ ብምሕታት በቲ ዝወጸ ዘሰንብድ ጸብጻባትን ምስልታትን ኣዝዮም ከም ዝሓዘኑ ገሊጾም። ኣብ ጥቓ ሰሜናዊ ዶብ ቱርኪ ዕርቃኖም ወጺኦም ካብ ዝተረኽቡ ኣስታት 100 ስደተኛታት ገለ ጉድኣት ከም ዝበጽሖም ፖሊስ ግሪኽ ብዓርቢ ኣፍሊጡ። ፖሊስ ግሪኽን ትካል ሓለዋ ዶባት ሕብረት ኤውሮጳን ፍሮንቴክስ ብዝገበርዎ መርመራ እቶም ስደተኛታት ብፕላስቲክ ጃልባ ንሩባ ኤቭሮስ ሰጊሮም ካብ ቱርኪ ናብ ግሪኽ ከም ዝኣተዉ ጭብጢ ከም ዝረኸበ ሓቢሮም። ሰበ ስልጣን ግሪኽ እቶም ስደተኛታት ናብ ግሪኽ ምስ ኣተዉ ብቕጽበት ክዳውንቲ፣ መግብን መሰረታዊ ሕክምናዊ ክንክንን ከም ዝረኸቡ ሓቢሮም። ፍሮንቴክስ እቶም ውልቀ ሰባት ብቐንዱ ካብ ኣፍጋኒስታንን ሶርያን ዝመጹ ምዃኖምን ምግሃስ ሰብኣዊ መሰላት ኣጋጢሞም ከም ዝፈልጥን ገሊጹ። ሚኒስተር ሲቪላዊ ሓለዋ ግሪኽ ታኪስ ቶዊዶሮካኮስ ቱርኪ ምስ ጎረባብታ ዘለዋ ግጭት ንምፍታሕ ዘይሕጋዊ ስደት ከም ኣጽዋር ተጠቂማ ክብል እዩ ከሲሱ። ሚኒስተር ስደተኛታት ግሪኽ ኖቲስ ማታራቺ ኣብ ትዊተር ኣብ ዝዘርግሖ ጽሑፍ ድማ ቱርኪ ኣብ ልዕሊ ስደተኛታት እትገብሮ ዘላ ኣተሓሕዛ ንስልጣነ ዘሕፍር እዩ ክብል ገሊጹ። ቱርኪ ነቲ ጉዳይ ክትምርምርን ምስ ሕብረት ኤውሮጳ ዘለዋ ዶባት ክትሕሉን ትጽቢት ከም ዝግበረላ እውን እቲ ሚኒስተር ገሊጹ ኣሎ። ይኹን እምበር ቱርኪ ነዚ ዝቐርበላ ዘሎ ክስታት ሙሉእ ብሙሉእ ብምንጻግ ካብ ሓቂ ዝረሓቐ ሓሶት ክትብል እያ ገሊጻቶ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።